ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ትማሊ ሓሙስ 21 ታሕሳስ ቻምፒዮን ካልኣይ ዲቪዥን ኩዕሶ እግሪ ዞባ ማእከል ናይ ምድብ ክለባት ሻዱሻይ ጸወትአን ኣብ ዘካይዳሉ፣ ኣቐዲማ ክልተ ግዜ ስዕረት ዝገጠማ ሓይሊ ኣየር ኣንጻር ኣልታሕሪር ኣብ ዘካየደቶ ወሳኒ ጸወታ 2 ብ1 ተዓዊታ ደጊማ ናብ ውድድር ተመሊሳ። ግጥም ክንፊ ሓይሊ ኣየርን ኣልታሕሪርን ሰዓት 4 ጸወታ ብጽቡቕ ተወዳዳርነት ዝፈለመ ኮይኑ፣ ክንፊ ሓይሊ ኣየር ካብ ድሕሪት ኮነ ካብ ማእከል ጽቡቕ ጸወታ ተሃኒጻ ንቕድሚት ተበግስ እንተነበረት፣ ኩዕሶ ኣብ መርበብ ኣንጻር ጋንታ ምዕራፍ ግን ክጽጎም እዮም ተራእዮም። ድሕሪ ዕረፍቲ ክንፊ ሓይሊ ኣየር ናብ ልዳት ኣልታሕሪር ብምኻድ ናብ ሸቶ ክቕይራ ዝግበአን ፈተነታት እኳ እንተካየዱ፣ ካብ ምብኻን ሓሊፎም ናብ ሸቶ ክቕይርወን ኣይከኣሉን። ኣብ መበል 60 ደቂቕ ግን ያሬድ ኣብርሃም ብዘደንቕ ብቕዓት ካብ መንጎ ተጻወትቲ ፈንጢሱ ብምውጻእ ንጋንትኡ ካብ ዝነበራ ጸቕጢ ዘናገፈት ፋልሜት ሸቶ ናይቲ ግጥም ኣመዝጊቡ። ክንፊ ሓይሊ ኣየር 1-0 እናመርሐት እንከላ፣ ኣልታሕሪር ናብ ክንፊ ሓይሊ ኣየር ብምጽጋዕ ዝፈተንዋ ኩዕሶ ሓላው ልዳት ኩዕሶ ከድሕን ክብል ብምውዳቑ፣ ዮኤል ዳንኤል ኣብ መበል 68 ደቂቕ ኩዕሶ ምስ ሰኪዐት ኣራኺቡ። ጸወታ ድማ 1 ብ1 ኮነ። ክንፊ ዝነበራ ጸቕጢ ናብ ዝነበሮ ተመልሰ። ክንፊ ሓይሊ ኣየር ኩዕሶ ካብ ማእከል ሃኒጻ ብተደጋጋሚ ንቕድሚት ትጓዓዝ እኳ እንተነበረት፣ ኣብ መፈጸምታ ግን ውሕልልቲ ነበረትን። ብኣንጻሩ ኣልታሕሪር ተካይዶ ዝነበረት ፈተነ ኣዝዩ ሓደገኛ ነበረ። ጸወታ 1 ብ1 ንኽዛዘም ዝተወሰኑ ደቓይቕ ጥራይ ምስ ተረፎ፣ ኣብዛ ግጥም ዓንዲ ሕቖ ክንፊ ሓይሊ ኣየር ኮይኑ ዝወዓለ ያሬድ ኣብርሃም ንዕኡን ንክለቡን ካልኣይቲ ሸቶ ወሲኹ። ኣልታሕሪር ንዝተመዝገበታ ካልኣይቲ ሸቶ ግብረ መልሲ ክትህብ እኳ እንተተጓየየት፣ ግዜ ኣይሓገዛን፣ 2 ብ1 ተረቲዓ። ኣቐዲመን ሰዓት 2 ዝገጠማ ሰምበል ኣንጻር ኣባሻውል እየን ነይረን። ኣባሻውል ጸወታ ምስ ፈለመ ኣብ 4ይ ደቂቕ ብመንገዲ ሴም ግርማይ ዘመዝገባ ሸቶ 1-0 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣባሻውል ኣብ መበል 55 ደቂቕ ብመንገዲ ሴም ግርማይ ካልኣይቲ ሸቶ ወሲኻ መሪሕነታ ናብ 2-0 ኣደይባ። ሰምበል ኣብ መበል 90 ደቂቕ ካብ ማዕረግ ክብሮም ሸቶ ከተመዝግብ እኳ እንተኸኣለት፣ ንውጽኢት ትቕይር ግን ኣይነበረትን፣ 2 ብ1 ተረቲዓ። መድረኽ ፕሪምየር ሊግ እንግሊዝ ሎሚ ቀዳም ሓደ ካብ ዝዓበዩ ግጥማት ናይዚ ዓመት ከካይድ እዩ። ነዚ ሊግ ብናይ 1 ነጥቢ ፍልልይ ዝመርሓ ዘለዋ ሊቨርፑልን ኣርሰናልን ኣብ ኣንፊልድ ዘካየዶ ጸወታ ብኣግኡ ልዑል ኣቓልቦ ኣፍቀርቲ ኩዕሶ እግሪ ረኺቡ ኣሎ። ኣንፊልድ ኣብ ዝሓለፉ እዋናት ሓደ ካብቲ ንበጻሕቲ ክለባት ህይወት ክኸብደን ካብ ዝገበረ ቀንዲ ረቋሒ ምስጢር ዓወት ሊቨርፑል ኮይኑ ክጓዓዝ ጸኒሑ። ይኹን እምበር፣ እዚ ስታድዩም ኣብዚ እዋን ብፍሉይ ካብ ናይ ዝሓለፉ እዋናት ንታሕቲ ነታ ጋንታ ትሑት ደገፍ ይህብ ከም ዘሎ እዩ የርገን ክሎፕ ድሕሪ እቲ ንዌስትሃም ዓዲሙ 5 ብ1 ዝተዓወተሉ ግጥም ገሊጹ። ብዘይካዚ፣ እዚ ኣሰልጣኒ እቲ ኣንፊልድ ዝፍለጠሉ ድባብ ልዕሊ ዝኾነ ግዜ ኣብዚ ናይ ሎም ጸወታ ከም ዘገድሶም እውን ብዘይቀልዓለም ገሊጹ። ኣሰልጣኒ ኣርሰናል ሚኬል ኣርቴታ ኣብ ዝሓለፉ ዓመታት ተጻወቱ ንድባብ ኣንፊልድ ንምምካት ኣብ ግዜ ልምምድ መዝሙር ሊቨርፑል በይንኺ ኣይክትጓዓዝን ኢኺ ኣብ ግዜ ልምምድ ንተጻወቱ ከስምዖም እዩ ተራእዩ። ኣብዚ ግጥም ተዓዊትካ ምውጻእ ንክልቲኤን ክለባት ብማዕረ ዘገድሰን ውጽኢት እዩ። ናይ ክልቲኤን ክለባት ማዕረ ምውጻእ ነታ ሎሚ ዓመት ዘይከም ዝሓለፉ ዓመታት ኣድሓርሒራ ዘላ ማንቸስተር ሲቲ ትንፋስ ዝህብ ብምዃኑ ኣብዚ ግጥም ማዕረ ውጽኢት ሒዝካ ምውጻእ ንክልቲኤን ክለባት ኣርባሒ ኣይኮነን። ብዘይካዚ እዘን ክለባት ንቕንያት ልደት ጥልያን መሪሐን ብምእታው ጽቡቕ ፋል ከጥርያ እውን ኣብዚ ግጥም ምዕዋት ከገድሰን እዩ። ኣብ ዝሓለፉ 14 ናይ ውድድር ዓመታት ንቕንያት በዓል ልደት ንመድረኽ ፕሪምየር ሊግ መሪሓ ካብ ዝኣተዋ 14 ክለባት እተን 10 ኣብ መወዳእታ ዓመት ጎብለል ናይቲ ውድድር ኮይነን ውድድረን ፈጺመን። ኣብ ኣርባዕተ ኣጋጣሚታት ጥራየን ናብ በዓል ልደት መሪሐን ዝኣተዋ ክለባት መሪሕነተን ኣሕሊፈን ክብሪ ቻምፒዮን ከይደፍኣ ጸወተን ዛዚመን። ናብ ስታትስቲካዊ ጸብጻባት ናይዘን ክልተ ክለባት ምስ እንሰግር፣ ሊቨርፑል ኣብ ኣንፊልድ ንኣርሰናል ዓዲማ ኣብ ዘካየደቶም ናይ መወዳእታ 10 ግጥማት ኣይተሳዕረትን። ኣብ ሸውዓተ ክትዕወት እንከላ ኣብ ሰለስተ ድማ ማዕረ ወጺኣ። መድፍዐኛታት ኣርሰናል ኣንጻር ሊቨርፑል ኣብ ዘካየድዎ ዳሕሮት 15 ናይ ላዕለዋይ ዲቪዥን ግጥማት ልዳታ ዓቂባ ክትወጽእ ኣይከኣለትን። ኣርሰናል ኣብዚ ኣቐዲሙ ዝተጠቕሰ ጉዕዞ ልዳታ 43 ሸቶ ኣዝሪቑ። ሊቨርፑል ኣብዚ ግጥም ኣብ ኣንፊልድ ኣንጻር ኣርሰናል መበል 100 ጸወታ ከተካይድ እያ። ሊቨርፑል ኣብ ኣንፊልድ ኣብ ዘካየደቶም ናይ መወዳእታ 50 ግጥማት ሓንሳብ ጥራዩ ስዕረት ጎኒፍዋ። ኣብ ዳሕረዎት 20 ግጥማት ስዕረት እንታይ ምዃኑ ኣይረኣየትን። ሊቨርፑል ኣብ ተኸታታሊ 26 ግጥማት ከተመዝግቦ ዝጸንሐት ሸቶ ጉዕዞ ዝሓለፈ ሰሙን ምስ ማንቸስተር ዩናይትድ ብዘይ ሸቶ 0-0 ድሕሪ ምፍልያ መግትኢ ተገይሩሉ። ሊቨርፑል ኣብ ኣንፊልድ ኣብ ትሕቲ ክሎፕ ኣንጻር ላዕለዎት ሽዱሽተ ክለባት ኣብ ዘካየደቶም ናይ መወዳእታ 41 ግጥማት ኣብ ሰለስተ እዋናት ጥራያ ተረቲዓ። ኣብ 22 ክትዕወት እንከላ ኣብ 16 ድማ ማዕረ ተፈላልያ። ኣጥቃዓይ ሊቨርፑል ሞሓመድ ሳላሕ ኣብ ላዕለዎት ናይ ሊግ ዲቪዥን 13 ሸቶ ንኣርሰናል ኣመዝጊቡላ ኣሎ። ሓንቲ ካብዘን ሸቶታት ተጻዋታይ ቸልሲ እንከሎ ዘቑጽራ እያ። ናይ የማን ተኸላኸላይ ሊቨርፑል ትረንት ኣሌክሳንደር ኣርኖልድ ንኣርሰናል ካብ ዝተመዝገባ ሽዱሽተ ሸቶታት ብቐረብ ደረጃ ተሳቲፉ። ካብዘን ሽዱሽተ እተን ሓሙሽተ ኣብ ኣንፊልድ ቀረብ ዝገበረን እየን። ኣርሰናል ንሸውዓተ ካብ ዳሕረዎት ትሽዓተ ናይ ኩሎም ውድድራታ ግጥማት ተዓዊታትሎም። ሓንሳብ ክትሰዓር እንከላ ሓንሳብ ድማ ማዕረ ተፈላልያ። እታ ሓንቲ ስዕረታ ብኣስቶን ቪላ ካብ ሜዳ ወጻኢ ዝተረትዐታ እያ። ኣርሰናል ኣብዛ ግጥም ተተረቲዓ ድሕሪ ግንቦት 2022 ንፈለማ ግዜ ኣብ ክልተ ካብ ሜዳ ወጻኢ ዘካየደቶም ተኸታተልቲ ግጥማት ስዕረት ከተእንግድ እያ። ኣርሰናል ኣብ 2023 ኣብ ዘካየደቶም 39 ግጥማት ፕሪምየር ሊግ ነቶም 24 ተዓዊታትሎም እያ። ኣብ ሸውዓተ ክትሰዓር እንከላ ኣብ ሸሞንተ ድማ ማዕረ ተፈላልያ። እዛ ጋንታ ኣብ ታሪኻ ንኻልኣይ ተኸታታሊ ዓመታ ን25 ግጥማት ክትዕወት ሓሊና እያ ናብ ኣንፊልድ ክትጓዓዝ። ኣርሰናል ኣብዚ ዓመተ ስፖርት 43 ዕላምኦም ዝወቕዑ ፈተነታት ንልዳታ ተፈቲኖሞ። እዚ ኣሃዝ ንኣርሰናል እቲ ዝወሓደ ፈተነ ዝተኻየደላ ጋንታ ይገብራ። ናይ ክንፊ ኣጥቃዓይ ኣርሰናል ጋብርኤል ማርቲኔሊ ንሊቨርፑል ኣብ ኣርባዕተ ኣጋጣሚታት ሸቶ ከመዝግበላ ክኢሉ። ብዘይካዚ ማርቲኔሊ ኣብ ክልተ ርክበን ዝሓለፈ ዓመት ሸቶን ቀረብን ኣበርኪቱ። ጋብርኤል ጀሱስ ኣብ ዳሕረዎት ሰለስተ ጉዕዞ ኣርሰናል ናብ ኣንፊልድ ወይ ሸቶ ኣመዝጊቡ ኣሎ ወይ ድማ ናይ ሸቶ ዕድል ፈጢሩ ኣሎ። ናብ ዜናታት ተጻወትቲ ምስ እንሰግር ብወገን ሊቨርፑል ሆላንዳዊ ኣከፋፋልያ ሪያን ግራቨንበርች ኣጋጢሞ ካብ ዝጸንሐ ናይ ጨዋታታት ማህረምቲ ሓውዩ ንዝግጥም ናይ ምርካብ ተኽእሎ ከም ዘለዎ ይሕበር። ኣሌክሲስ ማክ ኣለስተር፣ ዲያጎ ጆታን ኣንድሪው ሮበርትሰንን ግን ኣብዚ ግጥም ናይ ምርካብ ተኽእሎ ዘይብሎም ተጻወትቲ ሊቨርፑል እዮም። ብወገን ኣርሰናል ኣብ ማህረምቲ ዝቐነየ ጆርጊንሆ ኣብዚ ግጥም ህላውነቱ ኣብ ምልክት ሕቶ ክኣቱ እንከሎ፣ ቶማስ ፓርቴይ፣ ጁሪየን ቲምበርን ታኬሂሮ ቶሚያሱን ፋቢዮ ቪየራን ንክለቦም ኣርሰናል ኣብ ኣንፊልድ ኣበርክቶ ዘይህልዎም ተጻወትቲ ጋነርስ እዮም። ሉዊስ ሱዋረዝ ደጊሙ ምስ ሜሲ ንምጽዋት ናብ ኣሜሪካዊት ክለብ ኢንተር ሚያሚ ክጽንበር ከም ዝወደአ ክኢላ መስርሕ ምስግጋር ተጻወትቲ ኢጣልያዊ ጋዜጠኛ ፋብሪዚዮ ሮማኖ ገሊጹ። ሜሲ ኣብ ዝሓለፉ እዋናት ንወነንቲ ክለቡ ንጆርዲ ኣልባን ቡስኬትን ናብታ ጋንታ ከምጽእሉ ድሕሪ ምምሕጻኑ ኣብ ዝሓጸረ ግዜ ደጊሙ ምስቶም ኣብ ባርሴሎና ብሓባር ተዘካሪ ግዜ ዘሕለፉ ተጻወትቲ ብሓባር ክሰርሕ በቒዑ እዩ። ሕጂ ድማ ንወነንቲ ክለቡ ሱዋረዝ ከምጽእሉ ድሕሪ ምሕታቱ ሕቶኡ ምላሽ ረኺቡ ደጊሙ ኣብ ጎኒ ሱዋረዝ ክጻወት እዩ። ከም መግለጺ ሮማኖ፣ ሱዋረዝ ምስ ኢንተር ሚያሚ ክጽንበር ኣብ ስምምዕ በጺሑ ከም ዘሎን ኣብ ዝሓጸረ ግዜ ድማ እቲ መስርሕ ወግዓውነት ክለብስ ምዃኑ ኣብ ናይ ትዊተር ሕሳቡ ሓቢሩ። ሮማኖ ወሲኹ፣ ሱዋረዝን ኢንተር ሚያሚን ንሓደ ዓመት ብሓንሳብ ክሰርሑ ቅድሚ ወርሒ ኣፋናዊ ስምምዕ ከም ዘካየዱ ድሕሪ ምሕባር፣ እቲ ስምምዕ ንተወሳኺ ሓደ ዓመት ናይ ምንዋሕ ተኽእሎታት ከም ዘለዎ እውን ወሲኹ ገሊጹ። ግጥማት ሜጀር ሊግ ሶከር ኣሜሪካ ኣብ ወርሒ ለካቲት እዩ ናብ ስሩዕ ውድድራቱ ክምለስ። ሜሲ ነታ ብዴቪድ ቤክሃምን መሳርሕቱን እትውነን ኣሜሪካዊት ክለብ ኣብ ታሪኻ ንፈለማ ግዜ ዋንጫ ሊግ ካፕ ክትዓትር ኣብ ዝሓገዘሉ ዓመተ ውድድር ብውልቁ ኣብ ሸውዓተ ግጥማት 10 ሸቶ ምምዝጋቡ ዝዝከር እዩ። ምውሳኽ ራብዓይ ናይ ቅድም ተጻዋታይ ባርሴሎና ድማ እታ ጋንታ ኣብ ቀጻሊ ኣብ እትገብሮ ናይ ውደቃ ምሕላፍ ግጥማት ሰጊራ ኣብ ዝለዓለ ደረጃ ናይቲ ሊግ ክትረአ ተስፋ ዝህብ እዩ። ሉዊስ ሱዋረዝ ኣብ ባርሴሎና ተደላይነቱ ከንቆልቁል ድሕሪ ምዕዛቡ ኣብ 2020 ናብ ኣትሌቲኮ ማድሪድ ተጸንቢሩ ዋንጫ ላሊጋ ዓቲሩ። ሱዋረዝ ኣብ 2022 ካብ ስጳኛ ናብ ደቡብ ኣሜሪካ ብምምራሕ ብተኸታታሊ ምስ ናሽናልን ግሬሚዮን ተጻዊቱ። ምስ ናይ መወዳእታ ክለቡ ግሬሚዮ ዝኣሰሮ ውዕል 1 ጥሪ ዘበቅዕ ብምዃኑ ናብ ዝኾነት ጋንታ ክሰጋገር ፍቓድ ረኺቡ ድሕሪ ምጽናሕ እዩ ደጊሙ ምስ ዓርኩ ሊዮኔል ሜሲ ብሓባር ክጻወት ወሲኑ። ሊዮኔል ሜሲን ሉዊስ ሱዋረዝን ኣብ ባርሴሎና ንሽዱሽተ ዓመታት ብሓንሳብ ኣብ ዝተጻወትሉ ኣርባዕተ ዋንጫ ላሊጋ፣ ቻምፒዮንስ ሊግን ዋንጫ ክለባት ዓለምን ኣልዒሎም። እዞም ክልተ ኣጥቃዕቲ ካብ ሜዳ ወጻኢ ጥቡቕ ምሕዝነት ከም ዘለዎም ይንገር። ኣሰልጣኒ ሪያል ማድሪድ ካርሎ ኣንቸሎቲ ደጋፍቲ ብክለቡን መቐናቕንታ ባርሴሎናን ዝድፍኣሉ ዘሎ ሱፐር ሊግ ምዃኑ ገሊጹ። ኣንቸሎቲ ክለቡ ሪያል ማድሪድ ብሓሙስ ምሸት ኣንጻር ኣላቨስ ገጢማ ብጎደሎ ተጻወቲ ኣብ መወዳእታ ሰዓት ብዘመዝገበታ ሸቶ 1-0 ድሕሪ ምዕዋታዩ ኣብቲ ዳግማይ ተበራቢሩ ዝርከብ ሱፐር ሊግ ዘለዎ ርእይቶ ኣካፊሉ። ኣንቸሎቲ ኣብ መግለጺኡ ተወሲኑ ዘሎ ውሳነ ንኹለን ክለባት ኣገዳሲ እዩ። ገለገለ ግን ኣብዚ ሊግ እምነት ዘየሕድራ ክለባት ኣካላትን ኣለዉ። ከም ዝመስለኒ ሱፐር ሊግ በይናዊ ዕብላለ ዘይብሉ ብምዃኑ ኣወንታዊ ኮይኑ ይስምዓኒ። ማዕረ ክንደይ ኣወንታዊ ምዃኑ ግን ግዜ ባዕሉ ክነግረና እዩ። ከም ዝመስለኒ ኣብ መወዳእታ ንኹሉ ጽቡቕ ኮይኑ ይስምዓኒ። ነቲ ቅርጺ ናይቲ ውድድር ክዕዘብ ግዜ ኣይረኸብኩን። እዚ ብቤት ፍርዲ ፍትሒ ኤውሮጳ ተወሲኑ ዘሎ ውሳነ ግን ንኹሉ ጽቡቕ እዩ ክብል ኣብቲ ደርማስ ሊግ ዘለዎ እምነትን ደገፍን ገሊጹ። እምበኣርከ ዝኸበርኩም ተዓዘብቲ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም።